ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ሶኒ 24 ጥቅምቲ 2022 ዜና እንሆ። ፈለማ ኣርእስታቱ። ቻይና ኤርትራ ንእትርከበን 25 ሃገራት ብምውካል ኣብ ልዕሊአን ዝተነብረ ማዕቀብ ክለዓል ጸዊዓ። ኣብ ማላዊ ሬሳ ኢትዮጵያውያን ዝሓዘ ምዃኑ ዝጥርጠር ተወሳኺ ጋህሲ ተረኺቡ። ኣብ ሶማል ወደብ ኪስማዮ ኣብ ሓደ ሆቴል ብዝተኻየደ መጥቃዕቲ ብውሕዱ ትሽዓተ ሰባት ተቐቲሎም። ሬድዮ ኤረና። ዕለታዊ ዜና። ቻይና ኤርትራ ንእትርከበን 25 ሃገራት ብምውካል ኣብ ልዕሊአን ዝተነብረ ማዕቀብ ክለዓል ጸዊዓ። ወኪል ቻይና ኣብ ዝሓለፈ ሰሙን ዝተኻየደ ሳልሳይ ኮሚቴ ሓፈሻዊ ዋዕላ ሕቡራት ሃገራት ኣብ ዘስምዖ ሓበራዊ መግለጺ እዩ ኣብተን ሃገራት ተነቢሩ ዘሎ በይናዊ ማዕቀባት ክለዓል ዝጸውዐ። ፈጻሚ ጉዳያት ኤምባሲ ቻይና ኣብ ሕቡራት ሃገራት ዳይቢንግ ኣብ መግለጺኡ፣ ዓለምና ገጢምዋ ዘሎ ብድሆታት ብዝያዳ ነተን ኣብ ምዕባል ዝርከባ ሃገራት ይሃሲ ምህላው ብምትሕስሳብ፣ ኣብዚ እዋንዚ ዝያዳ እቲ ካልእ ግዜ ምትሕግጋዝ ከም ዘድሊ ኣስሚሩሉ። ብኣንጻር እዚ ግና፣ እዘን ኣብ ምዕባል ዝርከባ ሃገራት ኣብ ርእሲ ገጢምወን ዘሎ ብድሆታት ግዳያት በይናዊ ማዕቀባት ይኾና ምህላወን እቲ ቻይናዊ ዲፕሎማሰኛ ኣተሓሳሲቡ። ንሱ፣ ሕቡራት ሃገራት ንዘለዎ መትከላትን ቻርተራትን ከኽብር ብምዝኻር፣ ነባሪ ምዕባለ ንምውሓስ ተነቢሩ ዘሎ ኣጀንዳ 2030 ክዕወት፣ ኣብ ልዕሊተን ሃገራት ኣብ ፋይናንስን ቁጠባን ዘተኮረ በይናዊ ማዕቀባት ክውገድን ኣህጉራዊ ሕግታትን ቻርተራትን ሕቡራት ሃገራት ክኽበርን ተላብዩ። ኣብ መወዳእታ፣ ንኽለዓል ዝካየድ ዘሎ ተደጋጋሚ ጻውዒታት ብምጉሳይ ዝቕጽል ዘሎ በይናዊ ማዕቀባት፣ ነተን ሃገራት ህይወት ዜጋታተን ናብ ዝፈታተን ስእነት መሰረታዊ ነገራት ኣውዲቕወን ከም ዘሎ ኣገንዚቡ። ቻይና ንገዛእ ርእሳ ሓዊሳ ኣብ ልዕሊአን ዝተነብረ በይናዊ ማዕቀብ ክለዓል ካብ ዝሓተተትለን 25 ሃገራት፣ ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ዚምባብዌ፣ ኮርያን ኩባን ይርከበአን። ኣብ ማላዊ፣ ድሕሪ እቲ ብውሕዱ ን25 ኢትዮጵያውያን ሬሳ ዝሓዘ ጋህሲ ምርካቡ፣ ኣብታ ሃገር መርመራ ፖሊስ ይካየድ ከም ዘሎ መርበብ ዜና እታ ሃገር ሓቢረን። ኣብ ሰሜናዊ ዞባ ሙዚምባ ምታንጋታንጋ ኣብ ዝተባህለ ጫካ፣ ዝሓለፈ ሰሙን ነቲ ጋህሲ ከም ዝረኸቦ ዝሓበረ ፖሊስ ማላዊ፣ ኣብ ዘካይዶ ዘሎ ተወሳኺ መርመራን ተፍትሽን፣ ብ20 ጥቅምቲ እውን ናይ ኣርባዕተ ሰባት ሬሳ ከም ዝረኸበ ኣፍሊጡ። ኣብቲ ጫካ ሬሳን ጋህስን ናይ ምድላይ ስርሒት ክቕጽል ምዃኑ ሚኒስተር ዘቤታዊ ጉዳያት ማላዊ ጃሰንደዛ ገሊጻ። ዛጊት ተረኺቡ ዘሎ ሬሳታት ኣብ ክሊ ዕድመ 25 ክሳብ 40 ናይ ዝርከቡ ደቂ ተባዕትዮ ምዃኑ ዘመልከተ ጸብጻብ ፖሊስ፣ ርእሰ ከተማ ማላዊ ናብ ዝኾነት ሊሎንግዌ ንምእታው ዝሳግሙ ዝነበሩ ኢትዮጵያውያን ምዃኖም እዩ ኣፈናዊ ሓበሬታ ኣኪቡ ከም ዘሎ ዝጥቀስ። ምስ ዘይሕጋዊ ምስጋር ስደተኛታትን ሞት እቶም ኢትዮጵያውያንን ብዝተኣሳሰር ዓሰርታት ሰባት ኣብ ቀይዲ ኣትዮም ኣለዉ። ፖሊስ ማላዊ ኣብዚ ዓመት እዚ ብዘይሕጋዊ መንገዲ ናብታ ሃገር ዝኣተዉ 186 ኢትዮጵያውያን ከም ዝሓዘ ኣብ ጸብጻቡ የመልክት። ዓመታዊ ኣሽሓት ኢትዮጵያውያን ኬንያ፣ ታንዛንያ፣ ማላዊ፣ ሞዛምቢክ፣ ዛምቢያ፣ ዚምባብዌን ቦትስዋናን እናቆራረጹ ናብ ደቡብ ኣፍሪቃ ከም ዝስደዱ እዩ ዝግለጽ። ኣብ ደቡባዊ ሶማል ኣብ እትርከብ ዞባ ጁባላንድ ወደባዊት ከተማ ኪስማዮ ኣብ ሓደ ሆቴል ብዝተፈጸመ መጥቃዕቲ ብውሕዱ ትሽዓተ ሰባት ተቐቲሎም። ጠበናጁን ተፈንጃርን ዝዓጠቑ ኣርባዕተ ሰባት ብ23 ጥቅምቲ ናብቲ ሆቴል ብምእታው ነቲ መጥቃዕቲ ከም ዝፈጸምዎ ሰበስልጣን ናይቲ ዞባ ገሊጾም። ሰለስተ ካብቶም ዕጡቓት ፖሊስ ከም ዝተቐትሉ ሚኒስተር ጸጥታ ዮሱፍ ሑሰን ዱማል ንማዕከናት ዜና ሓቢሩ። እቲ ራብዓይ ዕጡቕ ድማ ብቦምብ ተፈንጂሩ ከም ዝሞተ እዩ እቲ ሚኒስተር ጠቒሱ። ብመሰረት እቲ ሚኒስተር ዝሃቦ መግለጺ፣ እቶም ዕጡቓት ቅድሚ ናብቲ ሆቴል ምእታዎም ነታጒ ዝመልኣ መኪና ኣብ ኣፍ ደጊኡ ከም እትፍንጀር እዮም ገይሮም። እቲ ሆቴል ጥቓ ቤት ትምህርቲ ስለ ዝነበረ፣ በቲ ምፍንጃር ዝበዝሑ ተምሃሮ ዝርከብዎም 47 ሰባት ቆሲሎም ኣለዉ። ነቲ መጥቃዕቲ ከም ዝፈጸሞ ዘረጋገጸ ኣልሸባብ፣ ዒላምኡ ኣብቲ ተወከል ዝተባህለ ሆቴል ኮይኖም ንዝሰርሑ ሰበ ስልጣን ዞባ ጁባላንድ ምንባሮም ሓቢሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።